ስምዕኒ እቲ ቆልዓ እስኺ። ኣነ ወዲ ካሕሳይ ቤተሰብና እዩ። ብምንታይ ምዃኑ እነዋይ ነጊራህኒ ነይራ፣ ረሲዐዮ እየ፣ ረሲዐዮ እየ። ግን ኣነ ተዝፈልጠን ስምዕኒ። ደሓረ ቤተሰበ እዩ፣ ወዲ እከለ እዩ፣ ወዲ እከለ ከይትብልኒ እየ ዝብለኪ ዘለኹ። ስምዕኒ። ካሕሳይ ንተወልደ፣ ተወልደ ንበርሀ፣ በርሀ ንሓጎስ፣ ሓጎስ ንዕጻይ፣ ንዕጻይ ተስፋይ፣ ተስፋይ ንለተብርሃን፣ ለተብርሃን ንኣወዝጊ፣ ኣወዝጊ ንካሕሲት፣ ካሕሲት ንለተብርሃን። መን? ለተብርሃን ንመን ወሊዳ? ንመድህን። እንታይ ኢለኪ? ዋይ፣ ማሚ፣ እንድዒ፣ እታ ከምዚ ኢልክኒ እንታይ ይፈልጥን? ለተብርሃን ንሓጎስ ወሊድዎ፣ ሓጎስ ኣነ ከመይ ገይረ ዝኹሉ ከምዚ ዝኽእል? ሕዚ እንጀራ ክብልዕ ገጽ ክትሓጸብ እያ፣ ኣንቲ ጸሎሎ። ኣይበልዕን፣ ሽሩላ ኣይበልዕን። ባብስ ገዛ እዚማ። ኣይበልዕን፣ ኣይትብልዒ። ድራርኪ ኮን እዛ ጓለይ። ትብልዒ፣ ድራርኪ ኮን። ሽሩላ ኣይበልዕን። ኣንቲ ገዛ እዚማ ተሳቀየ፣ ኣይበልዕን። ጸጊበ እየ ክብላ እየ። ትርእየኒ እያ። ወይ፣ ኣትዩ ወይኒ ንዕሱ ኢልኺ። ሜሮን ይመጽእ ኣለኹ፣ ብእግሪ ይመጽእ ኣለኹ። ብቻ ፈሊጥ ክኾንካ ሓንቀክ እያ። ወይ ዝፈልጥ፣ ዋይ ምስ ረኣኽዮ ዶ ትኣምኒ ወይኒ? መጻኹ በለ ዕጸፍ ኣለኹ እያ። ዕጽፍ ምስ በልኩ ሹ ወይኒ ዋይ ክርእየኪ እየ ባዕለይ። ዋ፣ ኣኻ ኮይኑ ኣረ ሜሮን ስራሕ ከፊታ። ኣትዕግብር ኣነ ከዕልምልም። ኣቲ ወይኒ፣ ንዕ፣ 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 ንዕ ዘን ቤተይ። ሜሮን እንታይ ትገብሪ ኣለኺ ኣብዚ? ወይኒ ዋይ ከመይ ርኢኺ ገዛና? ስራሕ ተቆጺረ ገለ ገለ ትብሊ። እንታይ ተቆጺረ? ናይ ባዕለይ እዩ። እሞ ኮንትሮባንድ ሰሪሕካ ኢኹም፣ ካብ ዲያስፖራ ሓሊቕካ ኢኹም፣ ብሓደ ዶ ኣይኮንና ንውዕል ነበርና። ወይኒ ከምዚ እተሓሳሰኻ ኣትየ ቤተሰብ ከፊቶምለይ። I can't believe this፣ ሜሪየ መዓረይ። ኣነ ከምዚ ዝበለ ስራሕ እንከፍት ኢለ ስራሕ ሓስበ ይፈልጥኒ ሓንቲ መዓልቲ። ደፋር፣ ከፊትና እኮ ይበልኩኹን፣ ከፊተ እየ ኢለኩ። ዋይ፣ ሜሮ፣ ናትኪ ማለት ናተይ፣ ተመንከሓሓድ ኢልና ሜሪየ። እሞ እንታይ ኢኺ ትብኒ ሕዚ? ቀሚጥሚጥ እስቲ ትበሊ፣ ኣይጎሮ። ኣቲ ሜሮ፣ እንታይ ኢኺ ትብኒ ሕዚ? ክንደይ ክነግር ይወስድኒ ኢኹ። ወይ ሓንሽሽለይ፣ ታሪኽ ስርሒ። በቃ ሜሪ፣ እዚኣ ክወስደ ሽግር የብሉ። እዚኣ ከለር ትሕሸኒ። ናሞ ትራንስፈር ድሕሸና ወዲ ወይስ ብካሽ ትብኒ? ኣቲ ሜሮን፣ ብእግረይ መፂና ኣልኩ ክሰ ትራንስፈር ካሽ ትብልኺ። እሞ እንታይ ደኣ? ዋይ፣ ብልቓሕ ትብኒ። ዋ፣ ሃቢ፣ ሃቢ። ዋይ፣ ተለቅሒ። ንዕ ገዛ መርቕለይ ኢለክስ ብልቓሕ ትወስዲ። ኣይትስከፊ ዲኺ? ሜሮን፣ ንዓይ ዘለቃሕ ንመን ተለቅሐዮ? ኣይህብን፣ ኣይህብን። ጠንጥንዮ። ኣብ ማስራሕ ከፊተ ገለገለ ኢለ ችግር የብሉን። ኣነማ መዓት ዘለቃሓኒ ዮሃንስ ዶ? ሒዝክየን ክረመባ። ኺዲ፣ ወይ፣ ኺዲ ወይኒ ዋይ፣ ኪዲ ውፅእ። ኣነ ግዲ ንዓኺ ዝድውል። ሒዝክየን ሕገሽ ዶ? ሜሪ ላይክ ሂማን ሄር፣ ሂማን ሄር ትደልያ ብከለር ይኹን ብዝተፈላለየ ሂማን ሄርና ላይክ ሂማን ሄር ኣለኒ እዩ። ደውላለይ ናብ ዘለኽንኦ ቦታ ከብፅሐልኽን እያ። ናተይ ስለ ዝኾነ ለለ ዋስትንኡ ባዕለይ ክወስደልኽን እያ። I love you. I love you too. I love you more than I can say, baby. I'm married. ቻው፣ ቻው፣ ቤቢ፣ ደሓን እንዳወል፣ እሺ? ጸሓፊት። ቆንጂት። ውዴ! ችኳ! ችኳ! ቆንጂት! ተኾይንኩም? ኣይ፣ ደሊ፣ ንኣኺ መን ጸዊዕኪ እዩ? ዋይ፣ ወዶ፣ ወዮ ጸዊዕኻ ምስ ማዓበይካ እኳ ድማ። እዛ ሙዚቃ ትፈትዋ ዶ? ጸውዕኒ እኮ እያ እዛ፣ ጸውዕኒ። ጸውዕኪ። ኢልኺ ዶ ከይዲ ኳዳ? ኣነ ማስኹም ክትለኽፉኒ ኣይደልን። ለኻፍየይ ብዙሕ እዩ። ካብ ከዓነ እንጉለ ከዓነ እውን ካብ ምሳኻ ኮፍ ኢሉ ሽዶ? ተዳምብጭ ወደል። ብሓይሊ ለኸፍናካ። ኣቲ ሃመማ፣ ከመይ ዶ? ከመይ? ድሕሪ እዚ ኣብ መንገዲ ዘይኮነ ኣብ ሞባይል ኢኹም ትርእዩኒ ሞዴል ምናምን ኮይና። ስልከይ ተመጽእ፣ ክሲ ስልከይ ይሰብራ ኣለኹ። ስጋያ ስበራ፣ ናይ ባዕልኻ ሞባይል እኮ እያ፣ ዘይገድሰና ኣነ፣ ምኽንያቱ፣ እናጅቦ፣ ስናጅቦ ዝብል ሙዚቃ ንባዕሉ ንዓይ ደሪፍዎ ነይሩ፣ ዋላ ሞዴል ኣይኹኖ እምበይ። ንዓኹም ስናጅቦ ኢሎም ክደርፉልኪ። ካብ ስናጅቦ ኢሎም ደርፉልክስ ናብ ዘመን ነይልእኹኺ። ዘመን። ዘመን ስፔሻሊቲ ዴንታል ክሊኒክ ብግልጋሎቱ ንብዙሕ ዓመታት ዝጸንሐን ተገልገልቱ ዝምስክሩሉን ክሊኒክ እዩ። ብሬስ ምእሳር፣ ስኒ ምሕጻብ፣ ዝተቦርቦረ ስኒ ምምላእን ካልኦት ዝተፈላለዩ ግልጋሎታትን ናይ ብዙሕ ዓመት ልምድን ብቕዓትን ብዘለዎም ዶኳትር ግልጋሎት እትረኽብሉ ክሊኒክ እዩ። ናይ ስንኹም ምንም ዓይነት ግልጋሎት ምስ እትደልዩ ድማ ናብ ዘመን ስፔሻሊቲ ዴንታል ክሊኒክ ንዑ። ኣድራሻና ሓውዜን ኣደባባይ ውርድ ኢልካ። ንዝበለጸ ሓበሬታ ኣብዚ ስክሪን ብትርእይዎ ስልኪ ቁጽሪ ይደውሉ። ሎማዓንትሲ ለትሽ የላ፣ ሓዳስ የላ። ምስ ለትሽ መቸም ኣነ ይተዓረቐን። ብውነይ ዋላ ብሕድመ ይተዓረቐን ፈጺመ። ናበይ ከይዳ ጸው ኢላ ኣነ ይተዓረቐን። ምስ መን ክበኣስ ኣፈይ። ለትሸ። ከመይ ውዒልኩም ኣይበሃልን ድዩ? ብዓባይ እናረኣኽንስ ረጊጽክኒ ትሓልፊ ይርገጽኽዋ። ባዕልኺ ትፈልጢ። ዋ፣ ኣነ ለተብርሃን እየ፣ እንታይ ደኣ ውዒልኺ ንገርኒ እስቲ። ኣታ ትርሓስ ጓላማ ወያ ጥርንዮ መርዓ። ሙሉእ መዓልቲ መጠቓ ንምጥቕ ውዒልና። ፍተይ። መጢክ መጠቓ። ኣነማ ሴው ኬሲ ኣው እንታይ ኮነ ዝረኣኽዋ ኢለ መሪኒ መሪኒ። ሓሻዊ ፈስፋስ። ካብኡ ትንሽንስ ኣዝያ እንድየ ጎረቤትኺ። ኣይትጽውዕኒ ደማ። ዋ፣ ረሲዐካ ኣነማ። ኣነ እኳ ንዓኺ ዘኪረኪ ፋሕሻው። እንታይ ኢኸ መጠቓ ልመጠቅኪ ዘይትመስሊ? ኾንከ? ዋ፣ እስኽስ መጠቓ ልመጠቅኪ ትመስሊ? ኣዩ ኸዚ ሽቶ ምንታይ ንፈልጦ? ሽቶ እዩ? ዋ፣ ናንተ ሽቶ። ተኾኺ። እዚ ራሄል ጓለይ ካብ ዱባይ ዝለኣኸትለይ ሽቶ። ኣነ ለተብርሃን ምንም ኣይብለክን፣ ኣይትፍጥጥለይ። ብቐዳማይ መፂኡ ተለኺኹ ወፂኹ ዶ? ኣይ፣ ኣነማ ፀብሒ ፀብሒ እምበር ሽታ ክትጨንዊ ኣረ ከይፈልጥን። ኮይኑ ሽታ ለይብለይ ትፈልጥኒ እኮ፣ ገና ካብ ኣፍ ደገ ይሸትት ናተይ ሽታ። ወላታይ ተብርሃን ክትኾን ክትሰርቂ። ሰብ ፅቡቕ የለ። ተኸተል እሺ። ንፍስፍስ ኢልለይ ሕዝማ ናብዛ መጠቓ ኸይደ ለተብርሃን ሽታ ሰሪቓትኒ ኢለ ብክት። ኣታ ወደ ስምዐኒ እንዶ፣ ዋ፣ ውፅአለይ ብሱር ኣይደለይካን ኣነ። ኣነስ ይወፅእ። እንታይ ከይትወፅእ? የሞነ ኮፍ ኢሉ። ሄይ! ክሳቶ ደስ። እንትን ደማ ንገብር፣ ድማ ባንድ ጌርና ሲርካ። ያሆ፣ ያሆ፣ ደነ። ሃመድ ኢላ። ቀል እዩ። ካብ ፅባሕ ቀጢልካ ፀበልካ ጅምር። ማዘርሃም ኢለኩም ርዕ ትሪኦ ኣለኽን፣ ናብራ ከቢዱኒ እዩ። ገዛ የብለ፣ ግዛዕ የብለ። በይ ጌረ ከንብራ እዩ። ኣታ ኮይንካ ሆራይዘን እናሃለየ። ዕቆሩ ተሸለሙ። ኣቑርኩም ኣብ መንበሪ ሪል ስቴት ገዛ፣ ኤሌክትሪክ መኪና፣ ኤሌክትሪክ ሞተር፣ ከምኡ እውን ንተምሃሮ ስኩተር ይሸለሙ። ትካል ዕቋርን ልቓሕን ሆራይዘን ዘመናዊ ናይ ሶፍትዌር ኣሰራርሓ ዝኽተል ኮምፒውተራይዝድ ብዝኾነ ኣካይዳ ዓማዊልና ብሞባይልኩም እትከታተሉ ብመተግበሪ ዝተደገፈ ፍሉይ ኣሰራርሓ ብምዝርጋሕ ብላዕለዎት ክኢላታት ዝተጣየሸ ትካል እዩ። ባህሊ ምዕቋር ሕብረተሰብ ብምዕባይ ኣብ ዓድና ድልዱል ማሕበረ ቁጠባዊ ዕቤት ኣብ ምህናፅ ናይ ባዕሉ ልዑል ግደ ዘበርክት ዘሎን ኣብ ፅቡቕ ምንቅስቓስ ዝርከብን ትካል እዩ። ሕዚ ድማ ካብ ዝምስረት ኣብ ዝሓፀረ ግዜ ተወሳኺ ካልኣይ ጨንፈር ኣብ ሕምብርቲ መቐለ ብምኽፋት፣ ሳልሳይ ጨንፈር ኣብ ኣዲስ ኣበባ ብምኽፋት፣ ኣብ መላእ ሃገር ኣብ ዝሓፀረ ግዜ ከም ዝዕንብብ እንዳበሰረ ዕቆሩ ተሸለሙ ይብለኩም ኣሎ። ስለ ዝኾነ ድማ ኣብ ውሽጢ ዓዲ ትነብሩ ወገናት ሃብቲ ተዋህልሉ፣ ስራሕ ትፈጥሩሉን ተስፋሕፍሑሉን፣ ከምኡ እውን ኣብ ወፃኢ ዓዲ ትነብሩ ነናብ ዓድኹም ተመሊስኩም ንግዳዊ ትካል ገዛን መኪናን ትውንኑሉ፣ ብሓፈሻ ሕልምኹም ተግህዱሉን ዝሐሸ ወለድ ዝሕሰበሎም ዝተፈላለዩ ዓይነታት ግልጋሎትን ዕቋርን ዕድላትን ልቓሕ፣ ብፍላይ ድማ ዝተፈላለዩ ዓይነት ልቓሕ ብዘይትሕጃ ኣዳሊናልኩም ኣለና። ልቓሕ ብመሃያ ክስካብ 500,000 ብር፣ ብዘይትሕጃ ድማ ክሳብ 10 ሚልዮን ኣብ ዝሓፀረ ግዜ ይረኽቡ። ግዜ ከይከደኩም ብእዋንኩም ኣብ ሆራይዘን ዕቆሩ፣ ተሸለሙ፣ ተለቅሑ፣ ተለወጡ። ኣድራሻና ኣብ ሕምብርቲ ከተማ መቐለ ጅውርኽ ጥቓ ሲሚንቶ ተራ ህንፃ HM ሳልሳይ ደብሪ ንርከብ። ንዝበለፀ ሓበሬታ ድማ እቲ ጫማ ማኻ ክወስድ እየ። እንታይ ኮንክ እስኸ ጫማ ትብልኒ? ኣነ ጉርዲ ገይረ ኣለኹ። ኣቲ ጽንሕሞ። ዋው፣ ተመኾንኪ። ተመኾንኪ። ይቅርታ ዝሓፍቲ፣ ይቅርታ ብማርያም። ኣብቲ ቃልሽ ዕላል ዲኺ? ተመኾንኪ። ኣብቲ ቆጸሮ ከም ዘለኒ ክምርዖ ምዃነይ ፈሊጥኺ ድዩ ከምዚ ገይርኺ? ክትምርዖ ሓልፈላ ኢልኺ ድዩ? ኣቲ ሜሮን ቆጸሮ ከም ዘለካ ኣነ ከመይ ገይረ ክፈልጥ? ኣይረኣኹኽን በይዛኺ። ሽተይ ዲሶት እዮም ዝማይ። ሕዚ ከመይ ኢለ ክኸድ? ኣንዕ ወላ ንዕሞ፣ ንዒ ካብ ናይ ክዳን ከክሞ፣ ካብኡ ቀየርክ ትኸዲ። እንታይ ክዳን ደክ ወይኒ? ወይኒ፣ እዛ ዝፈልጠኪ ክኾንክ እንደ፣ እንታይ ክዳን ደኪ? ዋ፣ ትርእይዎ ምቀኛ። ናብ እንትን ዘይወስደኪ? ናብ ዮሪ ፋሽን ዘይወስደኪ? ዮሪ ከመን እያ? ዮሪ ፋሽን ዝተፈላለዩ ፕሮግራማት ክዳውንቲ ክራይ ስለ ዘለና መጺኽን ረኣያታ። ኣድራሻና ዓምድና ሆቴል፣ ደስታ ሆቴል ኣብ መንጎኡ። ስእሊ ኮይነ ገሪመ ስድን ድንን የድንን ኮይነ እዋን ወሰኸላ ብኣኺ ኮይኑ ልዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ደሚ ተብልኒ ኣለኺ ስእሊ ኮይነ ገሪመ ስድን ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉ ንመሻረዊ።